عزوز سلامتنا تقبلون نايزا يوتيوب channel تعزبتي كم يتصنحون نزقوان زدلنيم زيناتات حيزلكم قريبا لكم نمكتالكم بخبر عدم كبرى سمعتي بركت بلو وانا حبريتاتات نابيتو مستصعانو اقدمو ملغتو يدما نوتيفيكيشن نخبصحكم زيناتات بوان نختكتاتلون نزا يوتيوب channel سبسكرايب بمقبار نايدول ملكت متواق ايترسعوم بفلمام تشاينا روسيان دحننت عقورن نايت اب ايران زركب بزح زهابته ايرانيمن نمرغغاص اب دردر كاتوا كم زخلا تغليصو غيزياو دايركتور غدات ايرانن مينستر غدات وص امريكا جوي هودنا الجزيره ابزابو حبريتا ايران ابزاب تمتو غزيف متن زهابته ايرانيم نزخونه مس امريكا زغبرو سممع سلام نخل نجر قولفي كبل غليصلهم ات دايركتور وسيخو 441 كيلوغرام زمزن يورانيم ايران كساب 300 ايتاوي زهابته مت بمخانه نسيبيلاوي سلاماو اتقاقما ناي متقام عدل كم زيبلون نوتادراو اصوار نمفراي تراي كوعل كم زخلن يغليصو سلازي اموداتا روسيان تشاينان كيترفا از ايرانيم كاب ايران وصيو ابو حسبوتا كقمت ناب ان كسغاغر كسمام عين يلوم جوي هود بريزيدنت تشاينا شي جينبينغن روسياوي فلاديمير بوتين ابز سومون ابز غبر وكلتي او زررب بزعبا مخزان مخزان ايرانيم ايران تزاريبوم كخونو كم زخلون غميتلوم اب بيجينغ ابز غداي سق زبلا ميستراو زتم تخايدو كخون يخلي كبلون وسيغلوم منالبات ون مس ايراناوين ون يزراربو يخونو ازي امصاي كريو نخلينا كبل دما غاليصو يركبالوم ازي ابزخونه لوان بريزيدنت امريكا دونالد جي ترامب هاجرو اوش موت هرمز ناي متحالف كفليت كم زي تدلن نتي اب ايران زركب بزح زهاب تمعقور ايرانيم بملو كم توسدون افليطلوم بريزيدنت ترامب اوايت هاوس غازيطنياتا ابزهابو مغلصي يورانيم ايران بزملكت امريكا زلوا مرغصي مبرهي بوللوم اتي ايرانيم كن وستينا گندما ايلينانيو اين دولينينا دحر موسانا منالبات كنتفوينا انت خوين غنعاتهم ايراناويان كهلوم فصيمنا اين فقدنينا يللوم ازي مدره ترامب تشاينا روسيان دحننت نايت ببزح زهابته ايران نمرغغاص نبعلن مخزان اب دردر كهلوا كم زخلا اب زغلصلو وان ز تسمعيوم از دحرواي مغلص بريزيدنت امريكا نزي ايرانيم نخالوت حالات هاجرات كيركبا زلو قراصنت زر مخانون تغليصلوم اب امريكا دحر موساخ واغا ندادي اب حزبي سفيح زي عقبت اب زريالو زلوان امريكاوያን اب تمس ايران ككير زخل كينات زلو مرغصي زرئي حادش مصنعت تزرغيحلوم بمشرت حادش داساس فوكس نيوز سوسامي تاويتا امريكاوያን هاجروم مس ايران نابكينات كتاعتو ايدلينيوم نوغون بتري قاومو حزبي كابكينات نلعلي نوشتاو قطباو صقتن وسخ واغا ندادن اغالب وكهب كم زدلون ات مصنعتي املاخيتي ركبالوم ازي ابزخون الوان بمسرت لوم ذا واشنطن بوست وصو حادش صبصب امريكا ابزغرب اوان ابستخايده كوينات ناسرائيل كمتقعت ايران مكلخل لعل فرقي نايز عقورتو تاد زبهال صره ميسايل مكلخليتات ادخيماتولم بمسرت تصبصب امريكا ناسرائيل مكلخل لعل ميتي اسيم سرن اسيم 6 صره ميسايلات تقيمالا اسرائيل بوغنا تحت ميتي اورو صره ميسايلاتن استات 9 ديفيد سيلينغ ميسايلاتن طرحات تقيمم حادثو مزيت تقسب على سلطان امريكا نتا غزيطا ابزهابو حبريتا مسيران كالو خوينات تتلعيلو اسرائيل نقله كابناي مسائل مكلخل باتريتاتا نصغنا كتسدد بموسانا امريكا كابزا ابزوان اسرائيل مكلخل اتتقملو زياده صره مسائل مكلخلي كتقام كتقدر كم تخلي حبير زلوم اتبعل ستان وسيخو اسرائيل نبعلا كوينات كتقالسن كتعوتن عقمي بلان انت خونا غند حربايتا لعل دغف امريكا سلازي رايم نزحق زفلت يلن كبل صفحات تدغف ابريلوم بانصارو بنتاغون منيستر مكلخال امريكا مس اسرائيل ناي صور مكفال صقم كمزلو نواشنطن بوست نصي يقولهم كمل سنايز دما منيستر مكلخال بالستيك مكلخال مسائلات ابتي سفيح سرعات مكلخالنا عقمنا نحاده مسارح طرحي كبل غليطلهم واشنطن زركب امباس اسرائيلون امريكا خم اسرائيل وتادراو دلونت دلو تحبراو ربحان عقم زلوا قال محازا يبلان كبليو ملسي بزلهم نابتغالي زينا مس نسهجر منيستر غدات وصاير ترا عثمان صالح نفصام غدات امباس قطر اب ايرترا امباسادر قانم بن محمد المعديد رخيبو كم زراربو اغلغلو زينا قطر افليتوم اتركب اب اسمرا استخايده خوينو دحر نويح من قلقال زمدنا كلتين هاغرات زرزلو بمخانو اقاربو سحيبلوم دبلوماساو زمدنا كلتين هاغرات اب 1996 اب دوحا امباس هاغر ايرترا بمخفات جمره خوينو قطر بوغنا اب كتشن حدن اب اسمرا امباس بمخفات نز زمدنا حيلاتيام كاب شوعت حيزو دما كلتين هاغرات ازي
ጥሙር ዝኾነ ዝምድና ከም ዝነበረን ዝፍለጥ ኮይኑ ኣብዚ ሓለፈ ኣስታት 10 ዓመታት ግን ዝምድናን ኣንቆልቂሉ ይጸኒሑ ቀጠር ኣብ 2010 ኣብ መንጎ ኤርትራን ጅቡትን ኣብ ዝተፈጠረ ደባዊ ምሳሓብ ከም መንጎኛ ብምዃን ኣብቲ ዘሰሓብ ደብ ዓቃብ ሰላም ሰራዊት ኣዋፊራ ኣብ መንጎ ክልቲአን ወገናት ጻዕሪ ሽምግልና ተካይድ ከም ዝነበረት እውን ይፍለጥ ኣብቲ ዋነታ ብሰንክቲ ኣብ 2009 ዝተነብረላ እገዳ ኣብ ዲፕሎማሲያዊ ተነጽሎ ዝነበረት ኤርትራ ቀጠር ፖለቲካውን ቁጠባውን ደገፍ ዝገበረት ኣገዳሲት መሻርክቲ ኤርትራ ምንባራ ይፍለጥ እንተኾነ እቲ ዝምድና ኣብ 2017 ድሕሪ ዘጋጠመ ቅልውላው ኣባል ሃገራት ምትሕግጋዝ ወሽመጥ ዓረብ GCC ስዑድ ዓረብ ኢማራት ዓረብን ባህሬንን ግብፅን ኣብ ልዕሊ ቀጠር እገዳ ምስ ገበራ እቲ ምስ ኤርትራ ዝነበረ ዝምድና እውን ተበላሽዩ ኣብቲ እዋን ኤርትራ ኣብ ጎኒ እቲ ስዑድያን ኢማራትን ዝመርሖ ዝነበራ ኺዳን ልፍንተው ሓይሊ ኣንጻር የመናውያን ሕቲ ብቐረባ ከም ዝተሰለፈት ድማ ይርስዓን ምስ ኢማራት ብዝነበራ ስትራቴጂካውን ወታደራውን ምትሕብባር ንወደብ ዓሰብ ማዓስከር ኣየር ኤርትራን ኣብ የመን ዝግበር ስርሒታት ኣፍቂዳ ነይራ ቅልውላው ሃገራት እናዓሙቓ ኣብ ዝኸደሉ ነዊሕ ከይጸንሐ ቀጠር ሰራዊታ ካብ ዶብ ኤርትራ ጅቡትን እውን ኣልዒላ ኣብ መንጎ ሃገራት ምትሕብባር ወሽመጥ ዓረብ ኣብ 2021 ብዝተገብረ ስምምዕ እቲ ኣብ ወጥሪ ዝነበረ ዞባዊ ዲፕሎማሲ በብቕርብ እናተመሓየሸ ክመጽእ ከም ዝጸንሐ ድማ ይንገር ኣብዚ ትማላ ኣብ ኣስመራ ዝተገብረ ርክብ ድማ ሰበስልጣን ክልቲአን ሃገራት ነቲ ዝጸንሐ ዝምድና ብምግምጋም ዝምድንኦም እናደንፍዐ ዝኸደሉ መንገዲ ኣመልኪቶም ከም ዝተዘራረቡ ተፈሊጡ ዘሎ ድሕሪ እቲ ኣብ ለካቲት ዝተባርዐ ኩናት ኢራን ኣሜሪካን እስራኤል ማእኸላይ ምብራቕ ብሓፈሻ ዝተወሰነ ሃገራት ወሽመጥ ድማ ብፍላይ ብሰንኪ ዝወረደ መጥቃዕታት ኢራን ኣብ ቅልውላውያን ዝርከባ ብሰንኪ ዝተፈጥረ ጂኦስትራቴጂካውን ምቅያራት ድማ ሃገራት ወሽመጥ ዓረብ ኣብ ሓድሕደን ይኹን ምስ ሃገራት ጎደቦ ኪንኦን ዘለወን ዝምድናታት ዳግመ ምትዕርራይ ክገብራሉ ተገዲደን ከም ዘለዋ ዞባዊ ክኢላታት ክገልጹ ጸኒሖም እዮም ርክብ ኣስመራ ሚኒስትር ዑስማን ኣምባሳደር ርክብ ኣስመራን ሚኒስትር ዑስማንን ኣምባሳደር ቃኒምን ዓብዪ ዲፕሎማሲያዊ ለውጥን ስምምዕን ዝተሰምዓሉ ኣይኹን እምበር ክልቲአን ሃገራት ኣብቲ ዝቀየር ዘሎ ጂኦፖለቲካዊ መልክዕ ቀይሕ ባሕሪ ርክባተን ንምኽላስ ዝጅመርኦ ግበራዊ ተበግሶ ክኸውን ከም ዝኽእል ድማ ግምታት ኣለዉ ናብቲ ኻሊእ ዜና ምስሊ ሰግር ኢትዮጵያ ግብፂ ኣፍ ደገ ባሕርን ናይ ምርካብ ጻዕርታተይ ተዕንቅፋላ ክትብል ከሲሳላ ኢትዮጵያ ግብፂ ምስ ኤርትራ ስምምዕ መጓዓዝያ ባሕሪ ድሕሪ ምኽታማ ኣብ ቀይሕ ባሕሪ ቀጥታዊ ኣፍ ደገ ባሕሪ ንምርካብ ዝግበር ዘሎ ጻዕርታት ሰላም ንምትዕንቃፍ ንምዝራግን ትንቀሳቐሳላ ክትብል ከሲሳላ ወሃቢ ቃል ሚኒስትሪ ጉዳያት ወፃኢ ኢትዮጵያ ኣምባሳደር ነቢያት ጌታቸው ብሓሙስ 21 ግንቦት 2026 ኣብ ዝሃቦ ጋዜጣዊ መግለጺ እቲ ካብ ካይሮ ዝመጽእ ዘይሃናጽ ውዲት ነቲ ኢትዮጵያ ብሰላማዊ መንገዲ ኣፍ ደገ ባሕሪ ንምርካብ ዘለዋ ድሌት ንምዕንቃፍን ኣቓልቦን ምስራቕን ንምኽባብን ዝዓለመ እዩ ክብል ገሊጹሎም ኣምባሳደር ነቢያት ከም ዝገለጾ ፖሊስታት ግብፂ ነቲ ኣብ ቀርኒ ኣፍሪካ ዘሎ ምርግጋዕ ንምዝራግ ዝዓለመ ታሪኻዊ ድሕረ ባይታ ኣለዎ ኢትዮጵያ ናብ ባሕሪ ንምብጻሕ ዲፕሎማሲያዊ ጻዕርታት ኣብ ተካይደሉ ዘላ እዋን ካይሮ ወጥሪ ክትፈጥር ምጽናሓ ልሙድ እኳ እንትኾንም እቲ ናይ ኣፍ ደገ ባሕሪ ሕቶ ግን ንድሕሪት ዘይምለስ እዩ ክብል ይገሊጹ ዘሎም እዚ ኣብ መንጎ ግብፅን ኤርትራን ዝተገብረ ስምምዕ ሚኒስትሪ ጉዳያት ወፃኢ ግብፂ በድር ዓብድላትን ሚኒስትሪ መጓዓዝያ ካሚል ኣልዋዚርን ኣብ ኣስመራ ዑደት ኣብ ዝገብርሉ እዋን ምስ ፕሬዚዳንት ኢሳያስ ኣፈወርቂ ብምርኻብ ዝተፈረመ ኮይኑ ንወደባት ግብፅን ኤርትራን ብቀይሕ ባሕሪ ዘራኽብ ናይ መርከብ መጓዓዝያ መስመር ምፍጣር ዝሓዘ እዩ ሚኒስትር ዓብደላቲ ኣብ ኣስመራ ኣብ ዝነበረሉ እዋን ጸጥታን ምሕደራን ቀይሕ ባሕሪ ናይተን ኣብ ገማግም እቲ ባሕሪ ዘለዋ ሃገራት ጥራይ ፍሉይ ሓላፍነት ክኸውን ከም ዘለዎ ብምግላጽ ኣብ ገማግም ባሕሪ ዘይርከባ ሃገራት ኣብ ቀይሕ ባሕሪ ምስ ዝተኣሳሰሩ ዝኾነ ይኹን ስምምዓት ናይ ምእታው መሰል ከም ዘይብለን ቀጥታዊ መልእኽቲ ተሕሊፉሎም እዚ ሕጂ ተፈጢሩ ዘሎ ናይ ቃላት ኩናት ነቲ ኣብዘን ዝሓለፉ ዓመታት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ካልኦት ላዕለዎት ሰበስልጣን ወታደራውያን ኣዘዝትን ብተደጋጋሚ ዘልዕልዎ ናይ ኣፍ ደገ ባሕሪ ሕቶ መቐጸልታ እዩ ቀዳማይ ሚኒስትር ኣብይ ኢትዮጵያ ኣብ ጂኦግራፊያዊ ቤት ማእሰርትያ ትርከብ ብምባል ልዕሊ 120 ሚልዮን ህዝቢ ዘለዋ ሃገር ብዘይቀታዊ ኣፍ ደገ ባሕሪ ክትነብር ከም ዘይትኽእል ቀይሕ ባሕርን ኢትዮጵያ ተፈጥሮኣዊ ደብ ምዃኑን ብምጥቃስ እዚ ሕቶ እዚ ብሰላም ወይ ብሓይሊ ክፍታሕ ከም ዝግባእ ብተደጋጋሚ ክገልጽ ጸኒሑ እዩ ነዚ መርገፂ ብምድጋፍ ድማ ላዕለዎት ወታደራዊ ኣዘዝቲ ኢትዮጵያ ሃገሮም ናይ ገዛ ርእሳ ሓይሊ ባሕሪ ክትጣየሽ ምዃና ኣብ ቀይሕ ባሕሪ ወታደራዊ ማዓስከር ናይ ምርካብ ሕልሚ ስትራቴጂካዊ ቀዳምነት ከም ዝሃቦ ክገልጹ ጸኒሖም እዮም እዚ ኮይኑ ግን ኤርትራ ግብፅን ኣብ ቀይሕ ባሕሪ ወታደራዊ ልምምድ ንምክያድ መደብ ከም ዘለወን እውን ዝግለጽ ዘሎ ኣብ ዝቐረባ እዋን ኤርትራን ግብፅን ብዘይካ እተን ምስ ቀይሕ ባሕሪ ዝደዋባ ሃገራት ናብ ቀይሕ ባሕሪ ከኣትዋ ዝኽእላ ካልኦት ሃገራት ከም ዘለዋ መርገፂ ሒዘን ኣለዋ እዚ ድማ ኢትዮጵያ ካብ ጥዋታ ንኽትወፅእ ዝተወፀነ ምዃኑ እዩ ዝገለጽ ስዑድ ዓረብ ብድሕሪት ከም ዘላ ድማ ይሕበር ስዑድ ዓረብን ሕቡራት ኢሚራት ዓረብን ኣብ ማእኸላይ ምብራቕ ኣፍሪካ ንልዕልና ኣብ ዝገብሮ ቃልሲ ተዋጋእቲ ኮይነን ቀፂለን ዘለዋ ኢሚራት ዓረብ ንኢትዮጵያ ከም ድለያ ክትሽክርከራ ከላ
ኣብ ኢትዮጵያ ትምኒታ ትፍጽም ከም ዘላ ይዝግለጽ ስዑድ ዓረብ ድማ ምስ ኤርትራን ግብጽን ዕርክነት ከም ዘለዋ ይሕበር ኣብዚ ቀረባ እዋን ሓያላት ሃገራት ንኢትዮጵያን ኤርትራን ከዓርቃ ይጽዕራ ከም ዘለዋ ዝተገለጸ ኮይኑ ክልቲኦም ሚኒስትራት ሚኒስትር ጉዳያት ወጻኢ ኣሜሪካ ማርኮ ሩቢዮን ንሚኒስትር ጉዳያት ወጻኢ ኢትዮጵያ ጌዲዮን ጢሞቴዎስ ናብ ኣሜሪካ ከም ዝጸውዑ ኣፍሊጡ ነይሩ እንታይ ከም ዝተዘራረቡ ዋላ እኳ ዘይተገልጸ እቲ ጉዳይ ግን ነቱ ዘባ ከይርበሽ መጠንቀቕታ ከም ዘለዎ ንጹር ምዃንዮም ተንተንቲ እናገለጹ ዝርከቡ ሚድያታት ብልጽግና ኢሳያስ ኣፈወርቂ ናብ ኣዲስ ኣበባ ክመጽኡ ኣብ ኣሕመድ ድማ ናብ ኣስመራ ክኸይድ ኢለን ኣብ ዝጽሕፋሉ እዋን ግብጽን ኤርትራን ድማ ሓድሽ ስምምዓትን ፈሪመን ከም ዘለዋን ኤርትራን ግብጽን ኣብ ቀይሕ ባሕር ወታደራዊ ልምምድ ንምክያድ መደብ ከም ዘለወን እዩ እናተገለጸ ዝርከብ ዘሎ እምባርከስ ክቡራት ተዓዘብቲ ነዚ እዋን ዘደልናዮ ሓበሬታ ዝመስል ነይሩ ብኻሊእ ዜና እስካዕ ንራኸብ ሰላም